سئلنا يزمن سي أمعبرا ميديا بتدقاقا مريقهم مدخونيهم تلاليو ود 23 عمت زانزي مايلي بال زانتو زقرمي أمانو يتأمانو زانزي مايلي بغبابي زسلع زقفع كم هبا يزغطر منسي كبيدني عدنت مسواتي دارت ألبو فقرن أبزناي زانزي مايلي تاريخي زره كابز حليفون أتسانداو فيلم تساريحو نعلم مستزرقعون نم أمانو أتقامي نلوم دما نزا دوكمنتاري فيلم من كم زدالوان انتاي يتزقرم زانتانا يزمن سي دعرت دوكمنتاري نعلم استزرقها انتاي كم زقاتم بزرزر كنقرأكمي أمانقستي بيقوم زلهم سابسكرايب بمقبار ناي دول ملكت بمتواء بيتساب نايزا چانل نقدكونو أنا عدمكو كاتسال نايز زرقعو زدن نقون زقرمون حتسرت دوكمنتاري تاتكتكتاتلو تغيلو يقوم نابنا يلوم مدبنا قنحلف بحبار نكتاتن أبزان نبر الله قرن أفريكا دوباوي كفار رواندا بقولهم قربابتي كم هبين غوريلان زغتر الزرارة من اسي مهلاو أفري ماكس إنجليش استبهالة مراغب بزوهان بمعكنات زينة أبزدالو سنداو فيلم نت نعمل العالم أقالوه نزغول عن مجمر تاقزي مس عالم زلاليو ازوم أفريتي فيلم اتودي نهادا ما كيشاقرم عديو نفيلم دلو نخون كتأمنو لعل 3 ساعات كم توصدلهم عبد سنداو فيلم قاليس أمالو وي ود برقة متيو هبي متيو أزي اتم دك خبابي زهبو وسمي بسنك فولي بحرياتو دما متصاوتي بامبولا مسيلوهم دد حري يقويو نسوغن ندك سبات سلز فرح بقلتو في يقويمو كابهم كحبا نابجا كااتو كاب عينهم كا يسور عدا زانزي مايلي نمعكنات زينا أبزهبتو حبريتا قدميو 5 قلعو خمز ولدتن تخطاتالي كم زموتون غليصه دحريو ناب امداقه تنبركخا مسبع البيتا بمخان حاد زعب قلعه كهبوم نتقلعه سخونه يكون بزي قدس قبلو كم زلمنو تزارب كم تزلمنو ابشانت شعتميدن 99 باقوصاصرا نا اوروبا ازي فولي ودي ولدته نازي ملسي ناي صلوتهم زخونه ودم مس ولدو بزح كيصنحه ابو كابز عالم بموت مستفاليه نازي قلعه ناي معباي صور اب لعلي اتا دغا دودغه از قلعه بقطتا كاب املاك كم سلاخ هي بغيرا تقطرو عد نودا لعلي زخونه ነገር كم تفكرو نغازيطنياتات معكنات زينا تزارب ودا ازي قلطف غياي سلازخونه حدا غزي كاب زوريا كيرحقن كاب تصابوتات كتكلاغللون ددحري تغوي حدا غزي ግን ጎያ ከተርከቧብ ዘይት خلالو بنوح ገመድ መሸንቆ ጋጌራ ከሃድማ خفتن كله በቲ ዘዳሎቶ ገመድ ሒዛ ናብ ነፍሳት ጎቶ ትግደድ ድምጺ ምሰምዐ ዘሪኦ አካላዊ ግብረ መልሲ ዋላ ቋቃላት እንተ ዘይተዛረበ እዝኑ ጽቡቅ ገይሮም ሰሚዕ የሪ ንሱ ቁለድ ከሎ አዚ ደቂቅ ነይሩ ርእሱ ክንዲ ቁዕሶ ናይ ቴኒስ ነይሩ ርእሱ አዚ ንእሽተይ ስለዝነበረ ምሳቡኡ ከም ኩሎም ቶም ቅድሚ ዝነበሩና ቆልዑ ከይሞት ፈሪሕና ነይርና እትቆልዓ ናዓበየ ምስከደ ርእሱን እናዓበየ መጽዩ حجي عبز بتحلو بمبال نعملها تمسجن أديو نزحتت وا أفريت فيلم نتي زحلف وا كونتات كتملس كلا نحنا نولادنا مس كل شجراتو آمين لنا تقبلنا ينا مغنياتو قدم حجي حمش تدقنا سلسانا أملاق بهوت أتنحيو يعبي النمبر ولا سنكل يغون نجزيا بهر زخوان يغون ولاد نقبلنا تنبركخنا لمينا ينيرنا سلازي أزي قلب قالو ጸሎትናን ለማናናን ካብ አምላኽ ዝተዋሃበ ወህበት እንተዚ ኮይኑ ካመን ይኸውን አታደ ነቶም ኣብ ቅድሚያ ተኣኪቦም ንዝሓተት ዋ ጋዜጠኛታት ንሕቶታቶም ብሕቶት መልስ እዚ ቆልዓ ብቐሊል ኣዘራርባ ህይወቱ ንምዕቃብ ዝኽእል እምበር ትምህርቲ ክቕበል ዝኽእል ናይ ኣእምሮ ኩነት ከም ዘይብሉ እቶም ሓካይም በቲ ዝገበርዎ መጽናዕቲ ከም ዘረጋገጹ ገሊጾም ጎረቤታ በሐፈሻ ነወዳ ከም ሰብ ዘይኮነ ከም ዓሊት አህባይ መቁጻሩ አውሽጣ ሕርቃን ከም ሰማዓ ትገልጽ ወላዲቱ ነዛንዚ ማይሊ ነወዳ ዘሃርሞን ዘላግጹሉን ህበይና በሉ ዝጽውዑ ወሕዳት ከም ዘይኮኑ ትዛረብ ህፃናት ጥራይ ዘይኮኑ ፍልጠት ኣለዎም ዝበሃሉ ዓበይቲ ሰባት ድማ ብዘይ ሕፍረት ነወዳ ምጽራፍ ከም ምርኣይ ልብ ዝሰብር ነገር ከም ዘየለ ከሐሰወትን ከሐበትን ማዕከናት ዜና ተዛሪባ ይኹን እምበር ህዝብታ ከተማ እዚ ህፃን ሙሉእ ብሙሉእ ዘርኢ ናይ ህበይ ኢሎም ስለዝኣመኑ ህበይ ኢሎም ዝጽውዕወስ ብምንታይ ርግጸኛታት ኮይኖም እዮም ክብሉ እቶም ጋዜጠኛታት ንህዝቢ እቲ ከባቢ ሕቶኦም ምሰቕረቡ ህዝቢ እቲ ከባቢ ክምልሰሎም ከሎ
كل ግዜ ሳዕሪ ክበልዕ ኢና ንሪኦ ይብሉ እቶም ጎረባብቲ ምስተሓተቱ ምስ ከብቲ ማዕረ ሳዕሪ ክግህፅ ድሕሪ ምርኣዮም እዚ ህፃን እዚ ናይ ብሓቂ ሰብ ከም ዘይኮነ ኣረጋጊፅና ይብሉ እዚ ቆልዓ ዝኾነ ዝበሰለ ምግቢ ክበልዕ ኣይደልን እዩ ናቱ ምርጫ ምግቢ ባናና ፍሩታታትን ኣሕምልትን ገፁ ዝዘንበለ እዩ ዝኾነ ነገር ክሰርሕ ኣይክእልን እቲ እንኮ ክገብሮ ዝኽእል ነገር ጉያ ጥራይ እታ ደድሕሪ እቲ ጉያ ኣዲኡ እንተወሓደ ኣብ ሰሙን 230 ኪሎ ሜትር ከም ትጎይ ትዛረብ ኣብ ዝኾነ ከቢድ ኩነታት ኩሉ ግዜ ጸኒዐን ደው ዝበላ ኣዴታት ከምዚ ዝበለ ዘገርም ዛንታ ዝሓዘ ሰነዳዊ ፊልም ኣብ ኣየር ምስተፈነወ ዛንዚማ ኤሊ መዛረበ ህዝቢ ኮይኑ ዓለም ለኻዊ መረበባት ሓበሬታ ኩለን ኣብ ቀዳማይ ገጽ ኣርእስታትን ዜና እንጌረነኦ ድሕሪ ምዝርጋሕ ዛ ዶኩመንታሪ ፊልም ሓደ ኣካታዒ ፍጻሜ ኣጋጢሙ እቲ ብማሕበረሰብ እቲ ከባቢ ከም እንስሳ ዝቁጸር ዝነበረ ዛንዚማ ኤሊ ኣብ ማሕበራዊ መራኸቢታት ኣርእስቲ ዕላል ኮይኑ ብዙሓት ሰባት ብዛዕባ እዚ መንእሰይ ካብኡ ንላዕሊ ድማ ነታ ብወዳ ተስፋ ከይቆረፀት ከም ህያብ ዝተቐበለት ኣደ ብልቡ ደንገጸላ ብኸመይ ክንሕግዞም ንኽእል ዝብል ብዙሕ ሕቶታት ሓገዝ ካብ ጫፍ ንጫፍ ዓለም ወሓዙላ ከምዚ ዝበለ ፍቕሪ ሪኣ ዘይትፈልጥ ኣደ ከምዚ ዓይነት ፍቕሪ ኣብዛ ምድሪ ኣሎ ድዩ ሓቂ ድዩ ወይስ ድማ ኣብ ሕልሚ እየ ዘለኹ ክሳብ ትብል ከምዚ ገራማ ኣይሓበአትን ድሕሪ ምዝርጋሕ እታ ፊልም ገንዘብ ንምእካብ ብስሞም ናይ ጎፈንድሚ ኣካውንት ተኸፊቱ ኣብ መላእ ዓለም ዘለዉ ሰባት በቲ ኩነታት ኣዝዮም ሓዚኖም ሓድሽ ህይወት ይግብኦም እዩ ዝበሉ ሰባት ናይ ሓገዝ ኢዶም ዘርጊሖም ብሚልዮናት ዝቁፀሩ ገንዘብ ናብቲ ገዛ ኣፍሰሱ ከም ውፅኢቱ ድማ ኣእምሮዊ ሕማም ከም ዘለዎ ስለ ዝተረጋገፀ ብሓካይም ከይመሃር ዝተኸልከለ ዛንዚማ ኤሊ ኣብቲ ከምኡ ዝኣመሰሉ ኣካላዊ ስንክልና ዘለዎም ህፃናት ዝመሃርሉ ማእከል ሕብረተሰብ ኦቡሜ ተመዝገበ ዛንዚማ ንመጀመርታ ግዜ ኣብቲ ክፍሊ ክፅምበር ከሎ መዛንኡ ተኣኪቦም ሙዚቃ ክፃወቱ ምስ ረኣየ ብክዳውንቱ ገፁ ክሽፍን ፈቲኑ በብቕሩብ ግን ነቲ ቦታ ክፈትዎ ጀመረ ኣብ ግዜ መከራ እውን ከይተረፈ ብዛዕባ ወዳ ምልክት ጽንዓትን ሓይልን ዝኾነት ኣደ ዛንዚማ ኤሊ ኣብ መወዳእታ ብኸምዚ መገዲ ናይ ካሕሳ ግዚኣ ምስ በጽሐ ነቲ ወትሩ ተመስግኖ ዝነበረት ኣምላኻ ሎሚ እውን እንደገና ተንበርኪኻ መስገነቶ ኣደ ኣብ መወዳእታ ግዚኣ ተኻሒሳላ ሕጂ ከም ቀደም ደድሕሪ ወዳ ክትጎይ ኣየድልያን ምስ መዛንኡ ግዜ ስለ ዝሕልፍ ሙሉእ መዓልቲ ናይ ገዛ ስራሕ ኣብ ምስራሕን ጉዳይ ነብሳን እያ ትሕልፎ ብጽንዓታ ዝተገረሙ ሰባት መንበሪ ገዝኣ ጽቡቕ ገይሮም ሰሪሖምላ ንዘመስግን ዝያዳ ይወሃቦ እዩ ዝብል ብሂል ብሓቂ ካብዚ ዝሓይሽ መብርሂ ዝህብ ዛንታ ክህሉ ይኽእል ዶ ዛንዚማ ኤሊ ዝሓሸ ሕክምና ምእንቲ ክረክብ ጠንቅን እንታይነት ናይቲ ጸገም ንምፍላጥን ብብዙሕ መሳርሕታት ሓሊፉ ውፅኢት ናይቲ መርመራታት ከም ዘመልከቶ ዛንዚማ ኤሊ ከምቲ ዝውረ ዘርኢ ህበይ ሃልይዎ ዘይኮነስ ማይክሮሴፓሊ ብዝተባሃለ ሕማም ግዳይ ምዃኑ ተረጋጊጹሎ እዚ ሕማም እዚ ቆልዑ ቅድሚ ምውላዶም ወይ ድማ ድሕሪ ምውላዶም እዩ ዘጋጥም ግዳማውን ውሽጣውን ምዕባለ ርእሲ ደው ዘብል ክኸውን ከሎ ቅድሚ ምውላዶም እውን እንተኾነ ተመሳሳሊ ጸገም ዘለዎም ህፃናት ከም ዛንዚማ ኤሊ ኩሉ ናይ ምዕባለ ደረጃኦም ስለ ዘይውድኡ ንኣሽቱ ርእሲ ዘለዎም ኮይኖም ክውለዱ ክእል ሕጂ ዛንዚማ ኤሊ ጽሩይ ክዳን ተኸዲኑ ኣብ ጽሩይ ዓራት ይድቅስ ጫማ ምግባር ለሚድ እዩ ኣብ መራኸቢ ብዙሃን ዝለዓለ ተዓዛቢ ዘለዎ ካብ ሰባት ሃዲሙ ኣብ ጫካታት ተሓቢኡ ዝውዕል ዝነበረ ሕጂ ብዙሓት ሰባት ኣብ ጥቕኡ ደው ኢሎም ስእሊ ክሳኣሉ ይደልዩ ኩሉ ግዜ ተስፋን እምነታን ትሕሉ ዝነበረት ኣዲኡ ካብቶም ዝስሕቁን ዘላግፅሉ ዝነበሩ ነበርቲ ተኸባቢ ብፍሉይ ንሳ ናይ መወዳእታ ስሓቅ ክትስሕቅ ተመሪፃ ንወዳ ሓቂፋ ብቁርዓት ንቅድሚት ትኸይድ ኣብ ዝኾነ ይኹን ዘይተመስረተ ንጹህ ፍቕሪ ኣበየሉ ኢልካ እንተ ሓቲትካ ፍቕሪ ደይ ትመልሲ